ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ንሎማዓንቲ ከዓ ሒዘልኩም መፅእ ዘለኹ ኣፕሊኬሽን ቫቮ ይበሃል። ቫቮ ኣፕሊኬሽን ላይቭ ኩዕሶ ክንርኢ እንተደሊና ላይቭ ክንርእየሉ ንኽእል ኣፕሊኬሽን እዩ። እንታይ ይመስል፣ ከመይ ጌርና ዳውንሎድ ንገብሮ ሕጂ ብሓባር ክንርኢ ኢና። ብመጀመርያ ግን እዚ ES ፋይል ዝብል ዘሎ እሱ ዳውንሎድ ክንገብር ክንክእል ኣለና። ናይ ሰለስቲኡ ሊንክ ኣብ ታሕቲ ናይ ኮመንት ቦታ ክገድፈልኩም እየ። ዳውንሎድ ጌርኩም ተጠቀሙሉ። ሕጂ ከመይ ጌርና ዳውንሎድ ንገብሮ፣ እንታይ ይመስል እቲ ኣፕሊኬሽን ብሓባር ክንርኢ ኢና። ኦኬ፣ እቲ ኣፕሊኬሽን እቲ ሊንክ ኣብ ናይ ኮመንት ቦታ ክገድፈልኩም እየ ኢለኩም ኣለኹ። እቲ ሊንክ እዚ፣ ይቕሬታ ሓንሳብ፣ እቲ ሊንክ እዚ ትርእይዎ ዘለኹም እዩ። ቀጥታ ነዚ ሊንክ እዚ ትንክፍ ምስ ኣበልኩሞ ናብ ጎግል ክሮም ክወስደኩም እዩ። ኣብ ክሮም ኣቲና ኦኬ፣ ልክዕ ከምዚ እዩ ዝመጻልኩም። ኣብ ክሮም ምስ ኣተኹም እዛ ትርእይዋ ዘለኹም ቀጠልያ ዳውንሎድ ትብል ዘላ እሳ እንትንክፋ ዳውንሎድ ምስ ገበረልና ቀጥታ ኣብቲ ዝበልኩኹም ES ፋይል፣ ኣብዚኣ ES ፋይል ከምዚ ኮይኑ ይመጻልና ማለት እዩ። እናለኩም እዚ ብጻዕዳ ምድሩ ንሪኦ ዘለና ቫቮ APK ድብል ዘሎ፣ እቲ ካልኣይ ሊንክ ከዓኒ ቫቮ ዚፕ ዝብል ዘሎ፣ ናይ ክልቲኡ ሊንክ ክገድፈልኩም እየ። ሕጂ ኣብዚ መጺና ነዚ ቫቮ ዝብል ዘሎ ንዑ ንትንክፎ። ኢንስቶል ይብለና ኣሎ። ኢንስቶል ንገብሮ። ኢንስቶል ክገብር ነዊሕ ግዜ ኣይወስድን እዩ። ሕራይ፣ ከምዚ ንሪኦ ዘለና ኢንስቶል ገይሩ ወዲኡ ኣሎ። ዳን ንብሎ። ኣብዚ ከምዚ ትሪእዎ ዘለኹም ኣብዚ ናህለ መፂኡ ኣሎ። ነዚ ኦፐን እንተንብሎ ሕጂ ኣይሰርሕን እዩ፣ ምኽንያቱ እቲ ናቱ ፋይል ተኣሽሙ ኣየበልናዮን። ቫቮ ዚፕ ዝብል ኣሎ፣ እሱ ዳውንሎድ ክንገብሮ ክንክእል ኣለና። ኢንስቶል ክንገብሮ ኢና ሕጂ። ከመይ ጌርና? በቃ ራእይዎ፣ ከምዚ እዩ ዝመፅእ። ሕጂ ናብቲ ተኣሽሙ ክመልሰኩም እየ ደሓን፣ ኣብኡ ከይድና ቼክ ክንገብሮ ኢና። እቲ ዝተረፈ ዳውንሎድ ንግበር። ሕጂ ነዚ ቫቮ ዚፕ ዝብል ዘሎ ነዚ ከዓ ሓንሳብ ፅቕጥ ኣቢልና ንሕዞ። ከምዚ ቅድሚ እዚ ምግባርና፣ ይቕሬታ፣ ቅድሚ ነዚ ምግባርና ኣብዚ ኣቲና ኣብዚ ዳውንሎድ ዝብል፣ ኣብዚ ሎካል ዝብል ኣቲና ዳውንሎድ ዝብል ኣሎ፣ ዳውንሎድ ንብሎ። ይቕሬታ፣ ኢንተርናል ስቶሬጅ ንኣቱ፣ ደሓር ኣብዚኣ ኣንድሮይድ ንኣቱ፣ ደሓር ዳታ፣ ኣብ ታሕቲ ከይድና እዚ TV ቫቮ ኣፕ ዝብል ዘሎ፣ TV ቫቮ ኣፕ ዝብል ዘሎ ከምዚኣ ፅቕጥ ኣቢልና ንሕዞ፣ ደሓር ደሊት ንብሎ። እዚ ፋይል እዚ ክድምሰስ ኣለዎ፣ ምኽንያቱ ሓድሽ ፋይል ባዕልና ዳውንሎድ ክንገብር ስለ ዝኾንና። ብድሕሪ ነዚ ቫቮ ዚፕ ዝብል ዘሎ ፀቒጥና ንሕዞ ሓንሳብ። ኣብዚኣ ትሪእዋ ዘለኹም ሞር ትብል ደላ፣ ሰለስተ ነጥቢ ሞር ትብል ደላ ኣብኣ ንኣቱ። ብድሕሪኡ ኤክስትራክት ቱ ድብል ደሎ ትሪእዎ ኣለኹም፣ ኣብኣ ከምዚኣ ጌርና ንትንክፍ፣ ኦኬ ንብሎ። ነለኩም ሕጂ ከምዚ ገይሩ የብለልና ኣሎ። ሕጂ ቫቮ እቲ ዚፕ ኢና ንፅዕን ዘለና፣ እቲ ፋይል ናቱ ዋላ ሓንቲ ግዜ ኣይወስድን እዩ። እናለኩም ከምዚኣ ገይሩ ምስ ወደአ እዚ ኣብዛ ጫፍ ሰማያዊት ፎልደር ቫቮ ትብል ንሪኣ ኣለና። እሳ ንትንክፋ ሓንሳብ። እሳ ሓንሳብ ምስ ተንከፍናያ ከምዚኣ ክትመፀልና እያ። ነዚኣ ሓንሳብ ፅቕጥ ኣቢልና ንሕዛ። ብድሕሪኡ ኣብዛ ታሕቲ ትሪእዋ ዘለኹም ኮፒ ትብላ ኣላ፣ ኮፒ ንብላ። ብድሕሪኡ ቀጥታ ናብ ኢንተርናል ስቶሬጅ ዝብል ዘሎ ንኣቱ። ኣብዚኣ ኢንተርናል ስቶሬጅ ኣቲና ኣብ ታሕቲ ትሪእዎ ኣለኹም ናይ ኮፒ ምልክት፣ ናይ ፔስት፣ ፔስት ንብሎ። ኣብዚ ፔስት ምስ በልናዮ ነለኩም ከምዚ ገይሩ ነቲ ኩሉ ፋይል ዳውንሎድ ገይሩ ክውድኣልና እዩ። እዚኣ ምስ ወደአት ቀጥታ ናብ ስራሕ ክንኣቱ ኢና ማለት እዩ። በቃ ናለ ኮፒ ፋይል ኢሉ ወዲኡ ኣሎ። ሕጂ ቀጥታ ናብ ስራሕ ክንኣቱ ንኽእል ኢና ማለት እዩ። ሕጂ ቀጥታ ናብ ቫቮ ከድና ከምዚ ምስ ተንከፍናዮ ቀጥታ ምስራሕ ይጅምር እዩ። ዋላ ሓንቲ ፕሮ እዩ ከምዚ ትሪእዎ ዘለኹም። ሕጂ እንታይ ኢና ክንርኢ ደሊና? ላይቭ ቲቪ። ኣብዚኣ ትሪእዎ ዘለኹም እዘን ተሰሪዐን ዘለዋ ላይቭ ቲቪ ትብል ኣላ። ላይቭ ቲቪ ንትንክፋ። ብዙሕ ምርጫ እዩ ድበና እዚ። ብጣዕሚ ጽቡቕ። ንሕና ሕጂ ከምዚ ኢሉ ተኸፊትልና ኣሎ። ኣብዚኣ ኣረብሽ ትብል ደላ ኣብዚኣ ንኣቱ። ኣብዚ ነለኩም ሕጂ ዝደለኹሞ ዓይነት ናይ ስፖርት ተኣሽሙ ኣሎ ከም ምርጫኹም ማለት እዩ። ንሕና ሕጂ ኣይ ሶሪ ካልእ ዘይደለኽዎ ተንኪፈ። ብዝኾነ ግን ደሓን ንላዕሊ ክንድይብ ኢና። ኣብዚ ነለኩም ብHD ከማን ክንርኢ ንኽእል ኢና ነለኩም። ከምዚ ትሪእዎ ዘለኹም እዩ ዝኸፍተልኩም። ብጣዕሚ ንጹር ብHD ተኣሽሙ እዩ ዝኸፍተልኩም። ኣጋጣሚ ኩዕሶ የለን መስለኒ። ካልእ እስከ ንርኢ። ፉል HD ስክሪን እዩ ዝኸፍተልኩም። ዋላ ሓንቲ ተኣሽሙ ዘብል የለን። እዚ ናተይ ኣጋጣሚ ኢንተርነት እዩ ዝሕለኒ ስለ ዘሎ እዩ። እምበር ኢንተርነት ኣብ ጽቡቕ ዘለዎ ቦታ ብጣዕሚ ጽቡቕ ኳሊቲ እዩ ዘርእየኩም። ናለኩም ራእይዎ። ነዚ ይመስል ናይ ሎማዓንቲ ትምህርትና እዚ ይመስል። ከመይ ጌርኩም ዳውንሎድ ትገብርዎ ከዓ ሪኢኹም ኣለኹም። ኣብቲ መጀመርያ ተኣሽሙ ገይረልኩም ኣለኹ። ሊንክ ክገድፈልኩም እየ። ኣብቲ ሊንክ እንዳኣተኹም ዳውንሎድ ክትገብሩ።